Please, well, ካብዚ ስለ ዝብገስ እዚ ናይ ጂ 15 ኣብ ጀርመን ተዛሪቡ ምስ መፀ ሰሚዐ ምስ ተመልሰ ኣስመራ ረኺበዮ ዋ ኣነ ደኣኒ እታ ዘረባ እዚኣ ተዛሪብካስ ብኡ ጌርካ ትተርፍ መሲሉ ንበር ትመፅእ ኣይበልኩኻን ኢለዮ ኖኖ እዚ እሞ ናይ ሃደምትን ፈራሓትን እንድዩ ከምኡ ይገብርን እየ ኣነ ገለ ኢሉኒ ኣብ መጨረሻ መቼም ብቀዳማይ እውን ተናዚዘልኩም ነይረ ኣነ ካብ ኩል ስድራ ቤትና ንድሩዕ ኣካል ናይዚ ስርዓት እዚ ክኸውን ኣይንደልዮም ነርና ኩነታት ኩሉ ሕማቅ ስለ ዝነበረ ካበደይ ጀሚርካ ስለዚ ኩሉና ነዚ ስርዓት እዚ ግደፎ ጥራሕ ኢና ንብሎ ነርና ኣፀቢቕና ምስ ተረዳእና ንሕና ንዓይ እኳ ዳርጋ ምስጢር መካፍልቱ ስለ ዝነበርኩ ብዙሕ ኣቐዲሙ ነግረኒ ነይሩ እቲ ምስጢር ግን ኣይውፅኦን ነይረ ኣባላት ስድራ ቤትና ግን ብምልኦም ካበደይ ጀሚርካ በቃ ሃይለ ወደይ ግደፍ ጥሮታ ውፃእ ብናይ ኣደይ ኣዘራርባ ከምታ ትብላ ዝነበረት ጥሮታ ውፃእ እዛ ገዛ እዚኣ ተኣክለና በቃ ግደፎ ነዚ ስርዓት እዚ ምዚኦም ክትፅንበር የብልካን እያ ትብሎ ነራ ድሓን ክንእርም ክንፍትን ኢና ንሕና እንተገዲፍናዮ ደኣ እሞ ደኣኒ ካብ ዝኸፍአ ካብ ዝሓምቐ ናብ ዝኸፍአ ክኸይድ እንድዩ ኣብ ውሽጢ ኮይና ክንእርማ እዩ ነይርዎ እታ ናተይ ግን ድሕሪ እዛ ናይ ጀርመን ተዛሪቡ ምስ መፀ ሕጂ መዓልትታት ኣይዝክርን 10 መዓልቲ ይሕለፍ ዋላ ወርሒ ይኹን ገለ ክዝክሮ ይክእልን ንላዕለዎት ሓለፍቲ ናይ መንግስቲ ሰሚናር ተባሂሉ ተፀዊዑ ዓብደላ ጃብር ዘለዎ ብዛዕባ ናይ ዝሩዕ ኣታክ ንምግባር ተጀሚሩ ምስታ ኣብ ጀርመን ዝተዛረባ ኣመልኪቱ ተንበርከኽቲ ጠለምቲ ገለ እንዳበለ ክዛረብ ጀሚሩ ሽዑ ቃል ዘውፅአ ዝነበረ ሓንቲ እንታያ ከም ላዕለዋይ ልኡኽ ናይ ኤሪትራ ሸምጋሊ ምስ ኢትዮጵያ ዝግበር ዝነበረ ርክብ ቺፍ ኒጎሽተር እዩ ነይሩ። ስለዚ ነቶም ሚዲተር ዝነበሩ ናይ ኣሜሪካን ናይ ኤሮጳ ሕብረትን ማለት እዩ ኦምሲ ድርቦም ነይሩ እዮም ዝብሉ ዘለዉ እዚኣ እታ ክሲ ንድርዕ ንኢትዮጵያ ኣሕሊፉ ሂቡና ዶ ምስጢር ዶ ገለመለ ዝብልዋ ኣብ ብራስልስ እውን እቲ ናይ ኤሪትራ ኣምባሳደር ዝነበረ ኣብቲ እዋንቲ ዳሕራይ መዓልቲ ማለት እዩ ዝተዛረባ ንዓ እዮም ብዙሕ ግዜ ዝደግምዋ እንታይ እዩ ኢሉ ልኢኹ እዩ ድርዕ ሓቂ ብኦም ገይሩ ንመንግስቲ ኤሪትራ ንመንግስቲ ኢትዮጵያ ልኢኹሎም እዩ ምስ ዝዓበደ ኣይትዕበዱ ምስ ዝተፀለለ ኣይትፀለሉ ዕድል ንኽልኣ እዮም። ስለዚ እዚ ኩናት እዚ ኢሳያስ ይጀሚርዎ ንስኹም ግን ኣይትእተው ናብ ኩናት ኣይትእተው ኢሉ ብኦም ገይሩ መልእኽቲ ከም ዝተደደየ ንዓይ እውን ነጊሩኒ ነይሩ እዩ። ነዚኣ እዮም ሕጂ ከም ክሕደት ናይ ሃገር እንዳገበሩ ዝዛረቡላ። ስለዚ እቶም ኢትዮጵያውያን ብወገን ኢትዮጵያ ዝነበሩ ግን ነዛ ናይ ዝርዕ ምክሪ ኣይሰምዑን ስቕ ኢልና ተፀመሙ ናብ ኢንተርናሽናል ፍርድ ንኺድ ንስኹም ግን ምስ ዕቡድ ኣይትዕበዱ። ስለዚ ኩናት ምስ ተኣወጀ ንስኹም ኣዊትኩም ከኣኒ ንክልቲኡ ህዝቢ ኣብ ክስታይ ኣይተእትውዎ እያ ነይራ። ስለዚ ኣብቲ ሰሚናር ቃል ብቃላ ዘይኮነ ንዓይ ነጊሩኒ ስለ ዝነበረ ንዓኣ የልዕልዋ ብፍኹስ ዝበለ ብዘይግለፅ ዓይነት ቀጥታ ቃላት ቀያይሮም ግን ዛረቡ ስለ ዝነበሩ ምስ ሰማዕኩ ኣነ እንዳጎየኩ እታ ሰሚናር ምስ ተወደአት ናብ ድሩዕ ቤት ፅሕፈት ከይደ ሎሚ ዓብደላ ጃብር ላዕለዎት ሓለፍቲ ኣንፃርካ እዩ ካምፔን ክገብር ጀሚሩ። ስለዚ ከጥፍኡ ኸዮም እታ ዝነገርካኒ ብምስጢር ከዓ ፈሊጦም ኣለው ሰምሃው ፈሊጦም ኣለው ብኣ ገይሮም ከዓኒ ኣታክ ክገብሩ ኸዮም። ስለዚ ክትጠፍእ ኣለካ ክትወፅእ ኣለካ ካብዚ ዓዲ ሕጂ ቀልጢፍካ ሓደ ነገር ክትገብር ኣለካ ኢለ እንዳጎ ይኹን ኣብ ቤት ፅሕፈቱ ከይደ እየ ተዛሪበ እዮም። ስለዚ እታ ዝጀመርና እያ ብዛዕባ ምእሳሩ ዘጥፍእዎ ምዃኑ ክነብር ከም ዘይክእል ብድሕሪኣ ሸዓየ ሳታ ዓብት መዘከርታ ኩሉ መዓልቲ ንዓይ ኣብ ሓንጎለይ ትመፅእ ኣነ ብጣዕሚ ሰጊአ የ ከይደ ዝፀንሐ ናይ መሰለኒ ሰሚናር ዝነበረ ምስ ኮትኩ ግን ልክዕ ሽዑ በዓል ዓለ ዓሉ
ካልኦቱንም የዳምቁ ነይሮም ኣነ ዝፀንሐኒ ከማ ናይ መሰለንን ኣብ ቤት ፅሕፈት ምፀንሐኒ ምስ ነገርኩዎ ንሱ ግን ቀጭጭ ኣይበሎን ፈሊጦማ ንዖማ ገለመለ ኢሉ እወ ምንም ቅጭጭ ኣይበሎን ከምዚኣ እያ ነራ እታ ካይዳ ስለዚ እታ መዓልቲ ዝከለኒ ንዓይ መዓልቲ እዩ ተኣሲሩ ጠፊኡ ሞይቱ ብወገኑ ከዓ ንሱ ከዓኒ ኣነ መዋእለይ ንእስኒ ሂወተይ ዝሰዋዕ ኩሉ ሰውረ ሎሚ እዚኦም ከይቀትሉኒ ኢለ ዝሃድመሉ ምክንያት የብለይ ክንእርም ኢና ንፍትን ኣብ ውሽጡ ኮይንና ብዙሕ ኢና ክንእርም ፈቲና ስለዚ ኣይሃድምን እየ ኣብ ውሽጡ ኮይነ እየ ዝምክቶም ኣይትፍራሕ ሂወት ድሕሪ ሕጂ ኮ እንታይ እንተ ፀናሕኮ 10 ዓመት እዩ ስለዚ ኣነ ን10 ዓመት ኣብዚ ዓለም እዚኣ ንክፀንሐ ኢለ ካብ መትከለይ ንቕንቕ ኣይብለን እየ ኣይትፍራሕ ኢሉኒ ኣፀናኒዑኒ ኣይተቐበልኩዎን ኣነ ግን ከቢዳትኒ በቃ ኩላ ምክረይ ክስታየ ኪድ ውፃእ ጥርሐ ነይራ ሮምና ንሕክምና ድቋት ዝግበሩሉ ገለመለ ኢሚደት ልንክወፅእ ብዙ ስዒርና ኣብና ንሱ ግን እዚኣ እታ ቀዳመይቲ ዝክረይ ኩሉ ግዜ ዘይተሃስስ ንሓይሊ ሓወይ ክዝክሮ ክደሊ ከለኩ ንዝሮ እታ ካልኣይቲ ፀኒሖም ስለዚ ጂ 15 ዝበሃሉ ተመስሪቶም ኩሉ እቲ ኣኼባታት ኣብ ብፅሕፈት ናይ ድርዒ ዝካየድ ነይሩ ይመፁ ሴኪሪቲ ስታ ገዛ ይከብዋ ኣኼባ ተወዲኡ ምስ ወፀ ይነግሮ ከለን እካሃሉ መፂኦም ከም ዝገብሩ ነይሮም ገለመል ብሎ ነቲ ታርጋ መካይን ናይቶም ዝመፁ ናይቶም ጂ 15 ዝበሃሉ እዩ ዝሕዙ ኩሉ ገልጠምጠም ክበሃል ከሎ ኣብ ሓደ ሚኒስትሪ ክኣሽዑ በጋጣሚ ካብ ወፃኢ ጉዳይ ሚኒስተር ናብ ንግድን ኢንዱስትሪን ኣምፅኦሞ ስለዝነበሩ ኣብ ሓደ ሚኒስትሪ ነርና ንሓፂር እዋን ሰሪሕና ይነግሮ ዕድል ክረክብ ከለኩ ማለት እዩ ስለዚ እዚን ግዜ እዚአን ከዓ ኩለን ኩሉ መዓልቲ ዝከራኒ ብድሕሪኡ እዛ ጂ 15 ማዕቢሎም ማለት ሲ ተወዳዲቦም ፅሑፋት ገለ ክብትኑ ክደሊ ከለዉ ናብ ዓረብ ዝትርጉመሎም ነይሩ ሰብ ስለዚ ኣነ ንድርዑ ተራከብና ኢና እተን ወረቃቅቲ ብትግርኛ ይፅሕፈን ድሩዕ ድሓር ኣነ ከይደ ነቲ ናብ ዓረብ ዝትርጉም ዝነበረ ሰብ ንሱ ይሓቢሩኒ ናብኡ እንዳኮትኮ ከዓኒ ኣነህቦ ብዓረብ እንዳተርጎሞ ከዓ ይበኒ ኣነ ከዓ ይምልሰሉ ስለዚ ተን ዝብተና ዝነበራ ሪኢኹም እንትኾንኩም ብትግርኛን ብዓረብን እየ ነረን እቲ ብዓረብ ዝትርጉም ዝነበረ ሕጂ ኣብ ወፃኢ ዘሎ ባዕሉ ኣነ ነይረ ኢሉ ክዛረብ ይሓይሽ ስለዚ እቲ ኩነታት ከምዚ ነይሩ ኣብ ከምዚ ኩነታት ናይ ማእሰርቲ ናቱ ጥራሕ ዘይኮነት ኣነ እውን ኣብቲ ጉዳይ ኢንቮልቭድ ይኸውን ስለዝነበርኩ ይሰጊአ ነይረ ክልተና ተስፋ ቆሪፅና ኢና ነርና ስለዚ ንሱ ውዕኒ ኣነ እውን ተኸቲለዮ ስለዚ ኣብ ከምዚ እዋን ብዛዕባኡ ጥራሓኩም ክንጭንዕ ነይረ እቲ ኣነ ዝገብሮ ዘለኩ ምስኡ ዝለኣኣኮ ዝነበርኩ ገለመለ እውንሲ እንተደኣ ተፈሊጠ ኣነ እውን ኣይውዕሉንን ኣይሕድሩንን እዮም ይብል ስለዝነበርኩ ኣብ ሻቅሎት ነይረ ማለት እዩ ስለዚ እተን ሂወት እዚአን ዝመስላ ዝነበራ ማለት እየ እተን ሂወት ከምዚ እንዳበላየን ሓሊፈን ኣብ መጨረሽታ በጋጣሚ ቅድሚ ምእሳሮም ኣብ ናይ ሕቡራት መንግስታት ኣኼባ ነይሩ ኣብ ብራስልስ ኣብ ቤልጅም ዓብ ኣኼባ ኮንፈረንሲ ነይሩ ሕቡራት መንግስታት ዘዳለውዎ እዩ ግን ኣብቲ ናይ ኣዳራሽ ናይ ኣፍሪቃዊ ሕብረት እዩ ነይሩ ስለዚ ኣብኡ ከዓኒ ብዙሓት ክንደይ ንኸውን ዳርጋሽ 10-11 ዝንኸውን ናይ ኤሪትራን ደሊ ከድና ነርና ኣነ እውን ሓደ ካብኣቶም ስለዝነበርኩ ኣብኡ ከዓኒ እታ ናይ መጨረሽታ ምስ ድሩዕ ብዙሕ ዝተዘራርብና ኣለያ ነረ በቃ እዛ ዕድል እዚኣ ረኪብካ ኣለካ ሕጂ ውዳ እዩ ዘሎቲ ጉዳይ በቃ ተረፍ ነቲ ኣብ ደገስ ከዓ ምውድዳ እውን ስለ ዘሎ ከምኡ ኢለዮ ኣይከውንን ኢሉኒ ስለዚ እታ ናይ መጨረሽታ መዓልቲ ምስ ድሩዕ ዝቀበፅክዎ ካብ ብራስልስ ተመሊሱ ነስመራ ከዓ እተከሎ እዩ ብድሕሪኡ ብዙሕ ኣይፀንሐን እዛ ናይ ማእሰርቲ መዓልቲ ኣጋጢማ
ድሮ ናይዛ ናይ መጨረሻ መዓልቲ ግን ንዘራረብ ነርና ሳልስቲ ክተርፎ ከሎ ፀዊዕኒ ተወዲዩ ሙሉእ ሓበሬታ ነይርዎ ኣብ ፅሕፈት ፕረሲደንት ዝካየድ መን ኣታ ይብል ገለ ሙሉእ ሓበሬታ ነይርዎ ብዙሕ ይዕለለኒ ነይሩ ኣብ መወዳእታ ካብዘን ክልተ መዓልቲ ኣይሓልፋን እንተን መዓልቲ ተወዲአ ስለዚ ኢሉ እንታይ ክግበር ከም ዘለዎ እንታይ ክገብር ከም ዘለኒ ይነግረኒ ነይሩ ግን ሞስት ፕሮባብሊ ንስኻ እውን ተኣነ ዝኸደላ መዓልቲ ኢኻ ትኸይድ እንታይ ዕድል ረኺብካ ተሪፍካ ግን ከምዚኣን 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 ክትገብር ኣለካ ኢሉኒ ቅድሚ ሰለስተ መዓልቲ ማለት እያ ስለዚ እተን ሰለስተ ለይቲ ኣይደቀስኩን ሓወይ ጠፋ ኣሎ ኣይደቀስኩን ኣነ ኸ ምስኡ ሽዑ መዓልቲ ክኸይደ ኣደይ ናይ ክልቴና ምስ ማእሰርቲ ከመይ ክትቕበሎ እያ ብጣዕሚ እየ ሳዕየኒ ነይሩ ዝኾነ ኮይኑ ግን ንዕቑ ጥራሕ ወሲዶሞ ስለዚ እታ ሸዓ መዓልቲ እተኣሰረላ እታ ሰሉስ ግን ንኮ ደው ኢሉለይ ቴሌፎን መፂኦም ብካንቸሎ ነፂሮም ይኣትው ኣለው ገልጠምጠም ይብሉ ኣለው ቆልዓ ሰቲ ከይሰናበዱ መፂካ ሎሚ ናይ መጨረሻናያ ተፈላለዩና ኣለና እንተተራኺብና ኣብቲ ቤት ማእሰርቲ ብሓንሳእ ፅቡቅ እተዘይኮነ ግን ቻው ኢሉኒ ተሰናቢት ንኸይዱ ወዲአ ኣለኹ ሽርክነት ሽርሕ ጉርሒ ጉራታቲ ዓይነት ረኣየበለ ተኮይኑ መፍትሒ ገባብ ኮይኑ መፍትሒ ሕቆ ከውሒ ኣባ ጉብየ ልብዕብዩ ያታኣበ እቲ ወይ ኮነነ በየን ከም ዝጉየ ልብዕብዩ ያኣበ ተኩር ወዲ ሻዋቅ ታምር ዛንቲት ካሰፍዋ ጆንቱራኻስ ሕጂ ፍለጥዋቅ ጆንቱራኻስ ሕጂ ፍለጥዋቅ ኣይተናሕስየሎም ይስበብዋ ኣይተናሕስየሎም ይስበብዋ ኣይተናሕስየሎም ወይ ይስበብዋ ማይዶ ጸባብሎም ፍለጦም ፍኽራም በርቁ ነገር ዘይብሎም ፍኽራም በርቁ ነገር ዘይብሎም ስዩ ሳብ ዝብሉቶም ጐይተቶም ስዩ ሳብ ዝብሉቶም ጐይተቶም አንታ ዓብይ መምህር ዘይሽብር አንታ ዓብይ መምህር ዘይሽብር ወ ገዲም ተጋዳላይ ረጉ ይትገበር ኣለኻ ዶ ኣለኻስ ክንብር ንስኻ ዘይብሉስ ኣይንብር ክዳን ከዲንካልና ነዚ ሃገር ክዳን ከዲንካልና ነዚ ሃገር ክዳን ከዲንካልና ነዚ ሃገር ሽርክነት ጉርሒ ጉራ ታሕዲ ዓይነት ረኣየ በለ እንተኮይኑ መፍትሒ ዝገባብ ኮይኑ መፍትሒ